سلام كبرت قاتلتي كم يلهم كم يكنيهم حزون كم تلمود مدلونا جميرنا يلونا أز السوشيال ميديا بتعمل مزرار بتزلونا قرات كرينا بزعبة أي بحري إثيوبيان جنرالات ما راح تنتهي بلو دما مينستر أبي أحمد حيلتاتو نوسناي مختك دالو عزيزم تمرحي مسخولهم لعلوت عزز حيلتات تهاجر معلتات نازت كم زغنية تقريصم إثيوبيا زنصلالوا زلو حركات بتبعات ممكات تدالو قبل تقدما مينستر قليص ألم معبال إثيوبيا نخوت سلامن تنزخ لكنتا حزي كونس كند تاوت كم زخون زغلصت مغلصيم زي مخبار حزبي اب بحالن كبرن تمسريتو كابزو غنم تغبارات بتوساخم غدا اكلات صتاون زيت كايكبل غليص علام كم شرحي ومدنا غصرن كتمان كنتروباند غازينا زي حغاو زور سباتن گنزبن زبولو غبرات بمكلخال مقوصان سلام حزبين مخبار كم زغبا غليص علام منقسقاس سباتن شغطاتن بلصقنا وسنتيوم زبله اتي مرحيم بمخان دما اب استفرالي بوتات زغبر زرفاتات اغتاتن محلقاتن بستصنع منغديم مقوصار ينلكبل غليص علام حيل صتا حزبي بببركو بمتحبار نايزم اكلات اوكي تكبرات مقتام يلونا بحقي مقرابه يغبو مكبليو عزيز زلام عبيت مسرت المعطات ناي معادن بوتات اندستريتات منبري كبابيتاتن حزبي زغلغللوم دحنت نمحلاو اغلغلوت بزي محلخا كفصم بمغبار متحبار اكلات صتام محبرسب تخبابن عزي وساني يزبلت قدما ميسر حزبي اب ايد زلو سلام ناي محلاو دليت دلونتن عقمن ببغزيونا عبي بمصم تگمگيملويلوم ባህላውን መንፈሳውን ክብርታቶም ተጠቂሞም ዕጡቃት አካላት ናብ ሰላማዊ መንገዲም ንኽመጹ ይግበር ከም ዘሎ ዝገለጸት ቀድማ ሚኒስትር ምስ ሓይልታት ጸጥታ ብምትሕባር ሰላም ከባቢታት ምሕላው ይስራሕ ኣሎ ኢሎም ብተወሳኺ ብሓይልታት ጸጥታ ዝካየድ ዘሎ ሸርሕታት ሓበሬታትን ሎጂስቲካውን ድጋፍ ይህብ ከም ዘሎን እዚ ድማ ዓቕሚ ህዝቢ ዝያዳ ብስልጠና ምጥርኻር ዘላቂ ሰላም ምጥቃም ከም ዝግባእ ኣብቲ መዛዘም ዘተ ተቐሚጡ ኢሎም ጉዕዞ ብልጽግና ኢትዮጵያ ንምትዕንቃፍ ዝዓለመም ብማሕበራዊ ሚድያ ዝፍጸሙ ግብረ ረዓዳውን ጥፈታት ጠመተ ሂብካ ምክትታል ይግባእ ዝበለት ቀድማ ሚኒስትር ኣብቲ መድረኽ ዘተ ዝተለዓለም ብሳይበር ቴክኖሎጂ ክካይዱ ዝግበኡ ንጥፈታት ምክትታል ምቆጻርን ዝያዳ ክጠናኽሩ ከም ዘሎም ኣብቲ ዘተ ተረዳዲና ኣለና ኢሎም ብሓደ ወገን ቴክኖሎጂ ምቆጻር ስርዓት ንምስራሕ ብኻልእ ወገን ድማ ግብረ ረዓድ ፈጸምቲ ንሕጊ ንምቕራብ ብኣካላት ጸጥታ ዝጽንዑ ክስርሑ ከም ዘሎም መምርሒት ከም ዝተዋሃበ ገሊጾም ዘይተቋረጸ ምድላው ትካላት ጸጥታ ብሄራዊ ረብሓታት ኢትዮጵያ ንምኽባር ኣብ ዘኽእል ብርኪ ምብጽሖም ኣብቲ ዘተ ገምጊሙ ዝበለት ቀድማ ሚኒስትር ኢትዮጵያ በብዘመኑ ብሕገ መንግስታዊ ክብርታት ዝተሃነጹን ትካላት ጸጥታ ትሃንጽ ከም ዘላ ገሊጾም እቲ ህንጸት ናይ ኩሉ ግዜ ተግባር ብምግባር ኣብ ዝኾነ ይኹን እዋን ቦታን ድልዋት ዝኾኑ አካላት ጸጥታ እንዳሃነጽናም ክንኸይድ ዘኽእል አንፈቱን አቀሚጥና ኣለና ኢሎም ኤርትራ በኢትዮጵያ የባህር በር ባለቤትነት የቀረበላትን የሰጥቶ መቀበል የድርድር ሐሳብ ካልተቀበለች በጦር ተከዳ እንድትቀበል ትገደዳለች ሲሉ የመከላከያው ከፍተኛ መኮንን ተናገሩ። ኤርትራ በሰላምና በዲፕሎማሲ መንገድ አሰብን ለኢትዮጵያ ለማስረከብ 3 የሰላም አማራጮች አላት። ያንን የማትቀበል ከሆነ ግን የኃይል አማራጭን ለመቀበል ትገደዳለች ብለዋል። የመከላከያ ዋር ኮሌጅ አዛዥ ብርጋዴር ጀነራል ቡልቲ ታደሰ አይኖቻችን በቀይ ባህር ላይ ልባችን ደግሞ በአሰብ ላይ ነው። ታላቁን የኢትዮጵያ ህዳሴ ግድብ ለማጠናቀቅ ከባድ ፈተናዎችን እንዳለፍነው ሁሉ ህጋዊ የባህር መብታችንንም እናስመልሳለን ሲሉ ተናግሯል። ብሉጽ አጽዋር ዘመናዊ አጽዋር ስትራቴጂካዊ አጽዋር ገይሩ መንግስት ኤርትራ بدقائق مسمر قريصو ኢትዮጵያ ኣብ 24 ሰዓት ከምትን ብርክህ ዝገብር ዓቕሚ ጥሪ ካላኸላሉ ሃገር ኩሉ ነገር ኣሎ ነዝን ምግባሪዩ ክሰርሕ ጸኒሑ ተዓዊቱ ይኻ ጸላትና ጸቢቆም ፍለጡ ትንዕ ክብሉን ኣይክእሉን እዮም ሕሹኽ ክብሉ ክእሉ እዮም ክሕስቡ ክእሉ እዮም ጎስጓስ ገብሩ ክእሉ እዮም ሓንሳብ ብዲፕሎማሲ ሓንሳብ ክንወርድና ሓንሳብ ባሕርና ኢዶ መሬትና እዩ ክልተ ዓመት ምልፍላፍ ኣይመድለየምን ነይሩ ክንዱ ዓቕምን ሓይልን ነይሩዎም ተዝኸውን ዓሰብ 72 ኪሎ ሜትር ካብኦም ርሒቓ ዓሰብ ካብ 75 ኪሎ ሜትር ርሒቓ ኣብ ጥቆም ኣላ ولع بشاشة نفسه كابزبي إثيوبيا زدحنو زدليو دلوس مسناي بحر حتى حويسنا نهزبي إرترا كندحنو إنا قبل نكلو متشم أمناي ساعات كندي حلميني روخ رداني كالن انتو نزي نايت مال بوليتيكنيا ابتمرت بوليتيكا جنا كم موالة أنات ناب قداماي كفل زي سجرة مسناي 7 عمتات ممهرام بوليتيكا مدما كندي نجستات صفعن كندي صبقن حماقن بأكال زراعيون بوليتيكا خصاوتي يلو يحسب انتليو فيدلات كي تمهاركو مصحف كصحف يخم بالي زوسد
አና የነበረውን የአዶሊስ ወደብ ጨምሮ የተለያዩ ወደቦችና የባህር በር ባለቤት የነበረችው ኢትዮጵያ ከቀይ ባህር በቅርብ ርቀት የምትገኝ የባህር በር የሌላት ሀገር ናት። አሜሪካ፣ ቻይና፣ ሩሲያና ሌሎች የአውሮፓና የእስያ ሀገራት ረጅም ርቀት ተጉዘው ቀይ ባህር ላይ የጦር ሰፈሮችን፣ የባህር ኃይል ወደቦችንና የአየር ኃይል ማሰልጠኛዎችን ሲገነቡ ከባህሩ በቅርብ ርቀት የምትገኘው ኢትዮጵያ የበይ ተመልካች ሆናለች። የባህር በር ቀጠናው ካለው ጂኦፖለቲካዊ ተፈላጊነትና አስተማማኝ ሰላምና ደህንነትን ከማረጋገጥ ከም ዝንሪኦ ዘለና እዚ አጀንዳ ናይ ባሕሪ ዝብል ብሃገራዊ ቴሌቪዥን ሓደ ካብቲ ቀንዲ አገዳሲ ናሽናል ኢንትረስት ስለ ዝብልዎ ዘሎ ብኡ ዝገብርዎ ዘለዎ እዩ። እቲ ዘረባ ድማ ዳርጋ ሙሉ በሙሉ ኣብ ኢሎጂካል ነገራት ኢራሽናል ነገራት ዝተበርኮሰ ስለምታይ ቻይና ራሽያ ከምኡውን አሜሪካ እንታይ ክገብራው መፅኦም ኣለዉ። you can think about that ኣበይ ኣለዉ እዞም ሃገራት እዚኣቶም ኣብ ውሽጢ ካደ ይኮንጉን ዘለዉ እንታይ ገደሸካ ኣብ ቀይሕ ባሕርን ገለን ኢልካ ክትግዕር ትፍትን ውሽጢ ሃገርካ መንዲ ተቆፃፂርዎ ዘሎ ሉካት ኤምባሲ ናይ አሜሪካ ናይ ራሽያ ናይ ቻይና እንታይ ይመስል ቁጠባ ናትካ መን ድራይቭ ገብረሎ ቻይና ንበይና 14-15 ቢልዮን ለቂሓ ትካላ አሜሪካ ድማ ቃል በቃሉ ንዘበናት ተቆፃፂራ ትካላ ራሽያ እውን ክትከፍሎ ዘይትኽእል ደረጃ ዕዳ ሂባ ትካላ ስለዚ ንመን እዮም ለባማት ክፃወትሉ ዝፍትኑ ዘለው ሓርካስ ጅቡቲዮም ዘለው እዞም ክልቲኦም ቤዝ ናቶም ዝዓበየ ድሕሪ ኢትዮጵያ ማለት እዩ ቤዝ ናቶም ኣብ ጅቡቲ ዘሎ ኣብስ የለኻ እንዲ ኻስ የለኹም እንዲኹም ስኹም እንታይ ስለ ዝወረደኩም እዩ ብፍሉይ ካብ ርሑቕ መፅኦም ኣባና መፅኦም ካብ ርሑቕ መፅኦም ኣብ ኤርትራ ኮይኮኑ ቤዝ ሒዞም ዘለው ስለዚ እዚኦም ሰባት እዚኣቶም እቲ ህውተታ ናቶም ደይመደይልካ ነቲ ታሪክ ምዝንባዕ ነቲ ህዝቢ ድማ ስምዒታቱ ንምትንካፍ ዘሎን ዘየሎን ነገራት ኣተሓሒዝካ ድማ ከመይ ጌርካ ኣጀንዳ ናይ ባሕሪ ንቅድሚት ትደፍኦ ኩሉ እቲ ዘረባ ድማ ናብ ኤርትራ ዘቕንዐ ናብ ኤርትራ ገፁ ከም ኣጀንዳ ዝኸይድ ዘሎ ኤርትራ እውን ነዚ ብኩሉ መንገዲ መልሲ ክትበሉ ጀሚራ ኣላ እያ ፅቡቅ ድማ እዩ ምክንያቱ ነዚ ዝገብርዎ ዘለውን ዝብልዎ ዘለዉ ነገራትን ሸለል ኢልካ ክትሓልፎ ይትኽእልኒ ኢኻ I'm really happy መንግስቲ ኤርትራ ነቲ ኩነታት ዝግብኦ ክብሪ ሂብዎ ከም ዘሎ ዝግብኦ መልሲ ክቦ ጀሚሩ ከም ዘሎ ሓደ ካብቲ ዝብዎ ዘለዉ መልሲ I'm gonna give you this one ኣብ ሶሻል ሚዲያ ሪኢኹሞ ትህሉ ኢኹም ተደራኹሞ ድማ እዚ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከምኡ ድማ ነቲ መልእኽቲ ተቐቢላ ድማ ኣምባሳደር ሶፊያ ተስፋ ማርያም ክልቲኦም ካብ ሓድሕዱ ዝብርትዕ መልእኽቲ ሂቦሞም ኣሎ ኤርትራ ስጉምቲ ክትወስድ ግቡእ ምዃኑ ተገሊጹ ኤርትራ ኣብቲ ምስ ኢትዮጵያ ትገብሮ ዘላ ዲፕሎማስያዊ ዘይምቅዳው ካብ ዕለት ናብ ዕለት እናኸፈ ይኸይድ ከም ዘሎ ክትቀጽል ፀንሐ ኮይኑ ኤርትራ አንጻር ናይቲ በኢትዮጵያ ዝግበር ዘሎ ቀጻለ መተኸታኽ ስጉምቲ ክትወስድ ግቡእ ምዃኑ ሶማላዊ ተንታኒ ፖለቲካ ዶክተር ዮሴፍ መግላጹ ተሓቢሩ ሓንቲ ሃገር ኡላውነታ ኣብ ሕቶ ምልክት ምዝኣቱ ክትፍጽሞ ዝግባእ ስጉምቲ ምዃኑ ዝሓበረት ሶማላዊ ምሁር ኤርትራ ብናይ ኢትዮጵያ ሓይልታት ዝግበር ዘሎ ምናሃር ብዝኾነ እንተመለሰትሉ መሰላ ምዃኑ ገሊጹ ኢትዮጵያ ኣብ ጉዳይ ቀይሕ ባሕሪ ዝምልከት ኣብ ልዕሊ ናይ ኤርትራ ኡላውነት ሕቶ ዝፈጥር መግለጽታት ክትህብ ምጽናሓ ዝገለጸት ምሁር እቲ መግለጺ ብቀዳማይ ሚኒስትር ኢትዮጵያ አብይ አሕመድ ብምሃቡ ሓደገኛ መግለጺ ኢሉ ኣብ ቀረባ መዓልታቱን ተቀዳማይ ሚኒስትር ነዊሕ ዓመታት ዝጠልብ ናይ ኣባይ ፕሮጀክት ምዛም ዝዓበየ ዕዮ ገዛ ኢትዮጵያ ምዃኑ ብምግላጽ ናይ ቀይሕ ባሕሪ ጉዳይ ናይ ሓጺር መዓልቲ ጌጋ ምዃኑ ኣብ ቀረባ ግዜ ከእራም ምዃኑ መግለጺ ምሃቡ ይዝከር ኢትዮጵያ ኣብ ዝርዝር ናይተን በብዝሕ ድሮናት ዘፍርያ ሃገራት ዓለምና ብወግዕ ከም ዝተጸንበረት ተገሊጹ እዚ ዝተገልጸ ቀዳማይ ሚኒስትር እቲ ሃገር አብይ አሕመድ ኣብቲ ኤሮ አባይ ዝተባህለ ኢትዮጵያ ኣቂማቶ ዘላ ትካል መፍረ ድሮናት ዑደት ኣብ ዝገበረሉ እዋን ኮይኑ እቲ ሃገር ከዓ ሰለስተ ዓይነት ድሮናት ማለት ካሚካዘ ዝበሃላ ኣጥፊኻ ጥፋእ ዝዓይነተን ነፍሰ ቀትለታውያን ድሮናት ከምኡ ድማ ናይ ስለያ ድሮናትን ኣብ ሲቪላዊ መዓላ ዝውዕላ ኣብ ምርኢት ከምኡ ድማ ኣብ ንግዳዊ ንጥፈታት ኣብ ጥቕሚ ዝውዕላ ድሮናትን ከተፍሪ ጀሚራ ምህላዋ ተገሊጹ እዚ ኢትዮጵያ ኣቂማቶ ዘላ ናይ ድሮናት መፍረ ዝኾነ ትካል ኣብ ትሕቲ ትካል መርበብ ፀጥታን ሓበሬታን እቲ ሃገር ወይ ኢንሳ ዝካየድ ኮይኑ ብሓይሊ ኣየር ኢትዮጵያን ሃገራዊ ኣገልግሎት ድሕነትን ፀጥታን እቲ ሃገር ኒስ ዝድገፍ እውን ምዃኑ ተገሊጹሎ ከም መግለጺ ቀዳማይ ሚኒስትር አብይ አሕመድ ድማ እዚ በዞም ናይ መንግስቲ ትካላት ተገይሩ ዘሎ ምትሕባርን መትካል ናይ ዝትካልን ኢትዮጵያ ካብ ወፃኢ ሃገራት ትጽበዮ ዝነበረት ቀረብ ድሮናት
كوشت هاجرا كم زفرز زجبر مخانن وشتاو تكنولوجي مكلخال نمهناز دما إثيوبيا زلوات صنع دليت زملكت مخانة قاليتو አሰብን ለመቆጣጠር ምናምን የሚል እሱ የውስጥ ፍላጎቱን ማስታመሚያ ነው የሚፈልገው። በዋነኛነት ምን ነግረናቸዋል? አሰብን የመቆጣጠር ፍላጎት የኤመሬት ነው። ኤመሬት እዚህ ቀይ ባህር ቀጠና በሙሉ የበላይነት መያዝ ትፈልጋለች። ከገልፍ ሀገራት ጋር የገጠመችው ግብግብ አለ። ይሄ ኪሳው ላቂ የሚመስል ጀነራል ገመቹ ምናምን የምትሉት አብይ አህመድ በል ያለውን መግለጫ አሰብን እንወራለን መግለጫ የሚሰጥህ ለኢትዮጵያ ጥቅም አይደለም። ኤመሬት ከአሰብ ጋር ተዋዋለች፣ ከኤርትራ ጋር ተዋዋለች። አሰብ ላይ ያለው የድሮን ስቴሽን የተገነባው እኮ በኤመሬት ነው። ከዛ በኋላ ግን የ40 ዓመት የወደብ ክራይውን ፈርማ ቀይ ባህር አካባቢን ወታደራዊ ቤዝ ለማድረግ ፈለገች። ኢሳይያስ ነገሩ ስለገባውና ከሌሎች የገልፍ ሀገራት ጋር እንደሚያጋጨው ስላወቀ የኤመሬት ገንዘብ ይቅርብኝ ነው አለ። ወደዛ ሪስክ ውስጥ መግባት አልፈለገም። ኤመሬት ጅቡቲ ሄደች። ከጅቡቲ ጋር የ30 ዓመት ውል ተፈራረመች የጅቡቲን ወደብ ለማስተዳደር። በአንድ ዓመት ልዩነት ውስጥ ጅቡቲ ውሏን ሰረዘችና አባረረች። ጅቡቲ ስታባረራት ነው ኤመሬት ኤርትራ ጋር ሄደችው ከኢሳይያስ ጋር ለመዋዋል ይኖታል። አብይ አህመድ መጣ፣ የኤመሬት ጉዳይ አስፈጻሚ ሆነ፣ ተገረደ ለኤመሬት። አሁን ኢሳይያስ እምቢ ስላለ መጀመሪያ ኢሳይያስና አብይ አህመድን በማቀራረብ ትግራይ ጦርነት እንዲካሄድ ወዘተረፈ በማድረግ የአሰብ ቀጠናን በኢትዮጵያ በኩል የኦህዴድ ጠቅላይ ሚኒስትርና የኦህዴድ ጀነራሎች ቀይ ባህር እናስመልሳለን እያሉ ነው። እኔ የኢትዮጵያ ህዝብ ልቡ ከናንተ ከሸፈተ ቆየ። የተፈናቀለው ከመሬቱ ከተፈናቀለ ቆየ። የተፈናቀለ ህዝብ ሳትመልስ የኢትዮጵያን ህዝብ ልብ ሳትመልስ ባህር የምትመልሰው እሬቻን ለማክበር ከሆነ መንገዱን ጨርቅ ያርግላችሁ። ለማንኛውም ጦርነቱ የኦህዴዶችና የሻቢያ ነው። ሻቢያም የማፊያ የዘራፊ የገዳይ ስብስብ ነው። ሻቢያም ለህዝብ የሚጠቅም አይደለም፣ ለህዝብ ጠቅሞ ማያቅም። ብልጽግናም ለህዝብ የሚጠቅም አይደለም፣ ለህዝብ ጠቅሞ ማያቅም። ትናንትና ስትፋቀሩ በግላችሁ ነበር። አሁንም የምትጣሉት ለስልጣናችሁና ለኢጓችሁ ነው። የኢትዮጵያ ብሔር ብሔረሰብ ህዝብ አይመለከተንም። ጦርነቱ የናንተ ነው። ሁለታችሁም ለህዝብ የማትጠቅሙ ስርዓቶች ናችሁ። ብትወገዱ ጥሩ ነው። ኣብ ሰዓት እዚ ኣብ መንጎ ኤርትራን ኢትዮጵያን ዘሎ መስሓሓብ ሕዚ እውን እቲ ወጥሪ ሰማይ ዓሪጉ ኩላቶም እዞም ናይ ኢትዮጵያ ጀነራላት ድማ ብዛዕባ ናይ ወረ ውግን ክነዝሑ ይውዕሉ ኣለዉ ማለት እዩ። ንሕና ድማ ንሰምዕ ኣለና ክቡራት ተኸታተልቲ ሞ ኣብዚ ነገር እዚ ብዙሕ ኣነ ክዛረብ ኣይደልን፣ ምክንያቱ ብዙሕ ተዛሪብካ እውን ዝመፅእ ለውጢ ስለዘየሎ ማለት እዩ። ክቡራት ተኸታተልቲ እንተኾነ ግን እዚ ነገር እዚ እናሰማዕና ይናራናዮ ሶቅ ክንብል ስለዘይግባአና ርእቶ ክንህብ ስለዘለና እቲ ርእቶ ንዓኹም ሂወኩም ኣለኹ። ክቡራት ተኸታተልቲ ዘለኩም ዓይነት ርእቶ ድማ ኣብ ኮሜንት ሴክሽን ኣቕምጡለይ ክብለኩም ይደሊ። እንታይ ኣነ ግን ሎማዓቲ ዝነበረኒ ምድላው ኣብ ዛዚም ኣለኹ። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ኣብ መጨረሻ ሓደ ክብሎ ዝደሊ ነገር ተሃለወ ግን ኩላትና ናይ ሰላም ዘመርትን ናይ ሰላም ሰባኽትን ክንከውን ዳ እምበር ንኹይናትን ወረ ኹይናትን ውግእን ድማ ክንጽየፎም ክነግሉለን ከምኡ ድማ ክንኩንኖን እዩ ዝግባአና። ነዚ ህዝቢ እዚ ሰላምን ራህዋን ጥራይ ዳ እምበር ኩናት ክንሰብከሉ ይብልናን ክብለኩም ይደሊ። ኣብ መጨረሻ ግን ሰሰናይ ኩሉ ንዓኹም ይምነየልኩም። ሰላም